ማቴዎስ ምዕራፍ 19 ፍትሕ ከም ዘይግባእ ቁጥሪ 1 ኮነ ድማ ኢየሱስ እዚ ነገር ምስ ወደ ካብ ገሊላ ነቂሉ ብስግር ዮርዳኖስ ኣቢሉና ወሰን ይሁዳ ከደ ብዙሕ ህዝቢ ሰዓቦ ኣብኡ ከኣ ኣሕወዮም ፈሪሳውያን ድማ ሰብኣይሲ እታ ሰበይቱ ብዝኾነ ምኽንያት ክፈትሓዶ ተፈቒዱሉ እዩ ኢሎም ክፍትንዎ ናብኡ መፁ መሊሱ በሎም እቲ ካብ መጀመርታ ዝፈጠረ ሰብኣይን ሰበይትን ገይሩ ፈጠሮም ድማ ምእንቲ እዚ ሰብኣይ ነብኡን ነዲኡን ይሓድግ ምስ ሰበይቱ ይጣበቕ ክልቲኦም ሓደ ስጋ ይኾኑ ከም ዝበለዶ ኣየንበብኩምን ደጊም ሓደ ስጋ እዮም እምበር ክልተ ኣይኮኑን ነቲ ኣምላኽ ዘጋጠሞ ሰብ ኣይፍለዮ ንሳቶም ስለምንታይ ደኣ ሙሴ ጽሕፈት መፍትሒ ኣሂቦም ክፈትሕዋ ኣዘዘበልዎ ንሱ ሙሴስ ብሰርትሪ ልብኹም መፍትሕ ኣንስትኹም ፈቐደልኩም ካብ መጀመርታ ግና ከምኡ ኣይነበረን በሎም ቁጥሪ 9 ኣነ ግና እቲ ንሰበይቱ ብዘይ ምኽንያት ዝሙት ዝፈትሓ ካልውን ዘእቱ ይዝሙ እቲ ፍትሕቲ ዘእቱውን ይዝሙ እብለኩም ኣለኹ እቶም ደቂ መዛሙርቱ ስርዓት ሰብኣይን ሰበይትን ከምዚ እንተኾይኑስ ምትእትፋው ጽቡቕ ኣይኮነን በልዎ ንሱ ግና በሎም እዚ ነገር እዚ ብዘይ ነቶም እተዋሃቦም ንኹሉስ ክቕበሉ ኣይኮነሉን ካብ ከርሳ ኣዲኦም ስሉባት ኮይኖም እተወልዱ ኣለዉ ሰባት ዝሰለብዎም ስሉባቱን ኣለዉ ምንቲ መንግሥተ ሰማያት ኢሎም ባዕሎም እተሰልቡ ስሉባቱን ኣለዉ እሞ ክቕበሉ ዝኽእል ይቀበሎ ኢየሱስ ሕፃናት ከም ዝባረኸ ቁጥሪ 13 ሽዑ ኢዱ ኣንቢሩ ክትጽልየሎም ቆልዑ ናብኡ ኣምፁ እቶም ደቂ መዛሙርቲ ከዓ ገንሕዎም ኢየሱስ ግና መንግሥተ ሰማያት ከምዚኣቶም ዝበሉ እያ እሞ ሕደጉ ቆልዑ ናባይ ንምምጻእ ኣይትኸልክልዎም በለ ኢዱ ኣንቢሩሎም ከዓ ካብኡ ኸደ ሓደ ሃብታም መንእሰይ ቁጥሪ 16 እኖ ሓደ ናብኡ ቀሪቡ ወመምህር ናይ ዘለዓለም ህይወት ክረክብሲ እንታይ ጽቡቕ ግብሪ እግበር በለ ንሱ ከዓ በሎ ንምንታይ ብዛዕባ ጽቡቕ ተሓተኒ ኣለኻ እቲ ጽቡቕሲ ሓደ እዩ ናብ ህይወት ክትኣቱ እንተደሊኻ ግና እተን ትእዛዛት ሓሉ ንሱ ኣየኖት በሎ ኢየሱስ ከኣኒ ኣይትቕተል ኣይትዘሙ ኣይትስረቕ ብሓሶት ኣይትመስክር ኣቦኻን ኣዴኻን ኣኽብር ብጻይካውን ከም ነፍስኻ ፍቶ በሎ እቲ ጎበዝ እዚ ኩሉ ካብ ንእስነተይ ሒዘ ሕልዎ ኣለኹ እንታይ ደኣ እዩ ዝጐድለኒ ዘሎ በሎ ኢየሱስ ከዓ ፍጹም ክትከውን እንተደሊኻስ ኪድ ዘሎካ ሸጥካ ንድኻታት ሓብ ኣብ ሰማይ ድማ መዝገብ ክትረክብ ኢኻ እሞ ንዓሳ ዓበኒ በሎ እቲ ጎበዝ ብዙሕ ጥሪት ስለ ዝነበሮ ዘረባኡ ምስ ሰምዐ እናጓሃየ ከደ ቁጥሪ 23 ኢየሱስ ንደቂ መዛሙርቱ በሎም ምእታው ሃብታም ናብ መንግሥተ ሰማያት ጭንቂ ምዃኑ ብሓቂ እብለኩም ኣለኹ ሃብታም ናብ መንግሥቲ ኣምላክ ካብ ዝኣቱስ ግመል ብዓይኒ መርፍእ ክትሓልፍ ይቐልል ኢለ ከም ብሓድሽ እብለኩም ኣለኹ እቶም ደቂ መዛሙርቲ እዚ ምስ ሰምዑ ንመን ደኣ ኮን ክድሕን ይከኣሎ እናበሉ ብዙሕ ተገረሙ ኢየሱስ ጠመቶም እዚ ንሰብ ኣይከኣሎን ንኣምላኽ ግና ኩሉ ይከኣሎ እዩ በሎም ሽዑ ጴጥሮስ መሊሱ እንሆ ንሕና ኩሉ ሓዲግና ሰዓብናካ እንታይ ኮን ክንረክብ ኢና በሎ ኢየሱስ በሎም ንስኻትኩም ዝሰዓብኩምኒ ብሓድሽ ልደት በታ ወዲ ሰብ ኣብ ዝፋን ክብሩ ዝቕመጠላ ጊዜ ንስኻትኩም ድማ ኣብ 12 ዝፋን ተቐሚጥኩም ን12 ነገድ እስራኤል ከም እትፈርዱ ብሓቂ እብለኩም ኣለኹ ስለ ስመ ኢሉ ኣባይቲ ኮነ ወይስ ኣሕዋት ወይ ኣሓ ወይ ኣቦ ወይ ኣደ ወይ ሰበይቲ ወይ ውሉድ ወይ ጎርሁ ዝሓደገ ዘበለ 100 ከዓበት ክረክብ ናይ ዘላለም ህይወቱን ክወርስ እዩ ብዙሓት ቀዳሞት ድሓረድ ድማ ቀዳሞት ክኾኑ እዮም